ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ናይ ሰለስተ መድረኻት ዕምሪ ዝነበሮ ኣብ ቻይና ክካየድ ዝቐነየ ትራንስ ሂማልያ ሰንበት 25 ነሓሰ ብሳልሳይ መድረኹ ተዛዚሙ። ኣብዛ መድረኽ ድማ ተቐዳደምቲ 129.7 ኪሎ ሜተር ዝርሕቀት ውድድር እዮም ኣካይዶም። ኣብዛ ብቕጽበታዊ ውድድር ዓባይ ጉጅለ መዛዘሚ ዝረኸበት መድረኽ ኮሎምቢያዊ ካርሎስ ቺያ ንውድድሩ ብ1 ሰዓትን 43 ደቂቕን 9 ካልኢትን ብምዝዛም ዕዉት ሳልሳይ መድረኽ ትራንስ ሂማልያ ኮይኑ። ጀርመናዊ ሉካስ ካርስተንሰንን ኢስቶንያዊ ማርቲን ላስን ተመሳሳሊ ግዜ ካልኣይን ሳልሳይን ተርታ ሒዞም ሕንጻጽ ረጊጾም። ኤርትራውያን ተቐዳደምቲ ኣባላት ፊሊፒናዊት ጋንታ 7-Eleven ካብ ዕዉት መድረኽ ግዜ ከይከሰሩ፣ ኣኽሊሉ ገብረህይወት ወዲ ዓላ መበል 26፣ ኤቨን የማነ ድማ መበል 86 ተርታ ሒዞም ሕንጻጽ ረጊጾም። ንትራንስ ሂማልያ ኒውዚላንዳዊ ኣባል ብርጎስ ኣሮን ጌት ብ6 ሰዓትን 8 ደቂቕን 41 ካልኢትን ብምዝዛም ቀዳማይ ኮይኑ ተዓዊቱ ኣሎ። ሩስያዊ ፔተር ሩኩናቭ ብ4 ካልኢት ድሒሩ ካልኣይ፣ ኮሎምቢያዊ ቻርለስ ቺያ ብ26 ካልኢታት ድሒሩ ሳልሳይ ተርታ ሒዙ። ኣኽሊሉ ገብረህይወት ብደቂቕን 41 ካልኢትን ድሒሩ መበል 34፣ ኤቨን የማነ ድማ ብ36 ደቂቕን 29 ካልኢትን ድሒሩ መበል 110 ተርታ ሒዞም ውድድሮም ዛዚሞም። ብነጥቢ ኮሎምቢያዊ ካርሎስ ቺያ ብ52 ነጥቢ ቀዳማይ፣ ኣሮን ጌት ብ46 ነጥቢ ካልኣይ፣ ሩስያዊ ፔተር ሩኩናቭ ብ31 ነጥቢ ሳልሳይ ተርታ ሒዙ። ኤርትራዊ ኤቨን የማነ ብ6 ነጥቢ ኣንበሳ ዓቐብ ትራንስ ሂማልያ ኮይኑ ተዓዊቱ። ኣሮን ጌትን ኣንድሬይ ስቴፋኖቭን ብተመሳሳሊ 4 ነጥቢ ካልኣይን ሳልሳይን ኮይኖም ኣብ ፖድየም ደይቦም። ብጋንታ ስጳኛዊት ጋንታ ቡርጎስ ቀዳመይቲ ኮይና ተዓዊታ። ፊሊፒናዊት ጋንታ 7-Eleven ድማ መበል 12 ተርታ ሒዛ ውድድራ ዛዚማ። ኤርትራውያን ተቐዳደምቲ ኣባላት ቱርካዊት ክለብ ኢስታንቡል ቡዩክሸር ጴጥሮስ መንግስትን ናትናኤል ብርሃንን ሰንበት ኣብ ናይ ሓደ መዓልቲ ውድድር ግራንድ ፕሪክስ ካይሳርያ ተጸሚዶም ኣብ ዝወዓልሉ ድሙቕ ዓወት ኣመዝጊቦም። ኣብዛ ተቐዳደምቲ 134 ኪሎ ሜተር ዝሸፈኑላን ኣብ ተሪር ዓቐብ መዛዘሚ ዝገበረትን መድረኽ ኣውስትራልያዊ ኣባል ቪክቶርያ ሂሮሽማ ንውድድር ብ3 ሰዓትን 10 ደቂቕን 6 ካልኢትን ብምዝዛም ዕዉት ናይዛ ናይ ሓደ መዓልቲ ውድድር ኮይኑ። ቱርካዊ ቡራክ ኣባይ ብ40 ካልኢት ድሒሩ ካልኣይ፣ ጴጥሮስ መንግስት ድማ ብ2 ደቂቕን 18 ካልኢትን ድሒሩ ሳልሳይ ተርታ ሒዙ። ብቐዳም ኣብ ግራንድ ፕሪክስ ሳጎናለ ቀዳማይ ኮይኑ ተዓዊቱ ዝነበረ ናትናኤል ብርሃነ ካብ ዕዉት መድረኽ ብ3 ደቂቕን 32 ካልኢትን ድሒሩ ሓምሻይ ተርታ ሒዙ ሕንጻጽ ረጊጹ። ጴጥሮስ መንግስት ኣብ ትሕቲ 23 ዓመት ዝዳረጎ ተቐዳማይ ብዘይምርካቡ ቀዳማይ ኮይኑ ተዓዊቱ። ጴጥሮስ መንግስት 25፣ ናትናኤል ብርሃነ ድማ 15 ናይ UCI ነጥቢ ረኺቦም። ቀጻሊ ውድድር ጴጥሮስ መንግስትን ናትናኤል ብርሃንን ኣብቲ ካብ 30 ነሓሰ ክሳብ 2 መስከረም ኣብ ቱርኪ ዝካየድ ናይ ኣርባዕተ መድረኻት ዕምሪ ዘለዎ ዙር ረውተ ሳልቬሽን እዩ። ሰለስተ ኤርትራውያን ተቐዳደምቲ ቻምፒዮን ኣፍሪቃ ሄኖክ ሙሉብርሃን፣ ኦሎምፒካዊ መርሃዊ ቅዱስን መትከል ኢዮብን መምስ ክለባቶም ብምዃን ኣብቲ ካብ 27 ክሳብ 31 ነሓሰ ኣብ ቻይና ዝካየድ ዙር ሃይናን ክሳተፉ እዮም። ኣብዚ ውድድር ካብ ሄኖክ ሙሉብርሃን፣ መርሃዊ ቅዱስን መትከል ኢዮብን ብተወሳኺ ከም ካዛኪስታናዊ ኣሌክሰይ ሉሴንኮ፣ ሆላንዳዊ ኣንደ ቫን ኢንግለን፣ ሞንጎልያዊ ጃምባል ጃማል ሳይምባየር፣ ዩክሬናዊ ኣናቶሊ ቡድያክ፣ ኡራጋያዊ ኣንቶኒዮ ፋኮንደዝ፣ ኒውዚላንዳዊ ኣሮን ጌት፣ እስጳኛዊ ኦስካር ሰቪያ፣ ካዛኪስታናዊ ቫዴም ፕሮንስክ ዝኣመሰሉ ናይ GC ተቐዳደምቲ ክሳተፉ እዮም። ዙር ሃይናን ኣብ ኣህጉር ኤስያ ካብ ዝካየዱ ውድድራት ብሽክለታ ምስቶም ቀዳሞት ዝስራዕ ኮይኑ፣ ብማሕበር ቅድድም ብሽክለታ ዓለም UCI ናይ ክልተ ነጥቢ መለክዒ ዘለዎ ውድድር እዩ። ብዘይካዚ ዙር ሃይናን ንሓሙሽተ መድረኻት ዝዝርጋሕ ውድድር እዩ። ኣባል መጋቢት ጋንታ ኢንተርማርሼ ዝኾነት ዋንቲየር ዩዝ ቴክኖርድ ሓዊ ቢንያም ግርማይ መዋእል ግርማይ ሰንበት 25 ነሓሰ ኣብ ናይ ሓደ መዓልቲ ውድድር ግራንድ ፕሪክስ ፖሎይ ዝተሰምየ ኣብ ፈረንሳ ዝተኻየደ ናይ ሓደ መዓልቲ ውድድር ተጸሚዱ። ኣብዛ ተቐዳደምቲ 186.9 ኪሎ ሜተር ዝሸፈኑላ መድረኽ ፈረንሳዊ ሄንሪ ባስቴት ንደቂ ሃገሩ ክለመንት ብራዝን ሉዊስ ሮናልድን ኣኸቲሉ ቀዳማይ ኮይኑ ተዓዊቱ። መዋእል ግርማይ ካብ ዕዉት መድረኽ ብ2 ደቂቕን 54 ካልኢትን ድሒሩ መበል 39 ተርታ ሒዙ ውድድሩ ዛዚሙ። ሊድል ዱችላንድ ቱር ሰንበት 25 ነሓሰ ብራብዓይ መድረኹ ተዛዚሙ። ኣብዛ መድረኽ ድማ ተቐዳደምቲ 182.7 ኪሎ ሜተር ዝርሕቐታ ውድድር እዮም ኣካይዶም። ነዛ መድረኽ ኣባል ሊድል ትሬክ ዴንማርካዊ ማድስ ፔደርሰን ውድድሩ ብ4 ሰዓትን 23 ደቂቕን 42 ካልኢትን ብምዝዛም ዕዉት ራብዓይ መድረኽ ዱችላንድ ቱር ኮይኑ። ሆላንዳዊ ኣባል ቦራ ሃንስግሮ ዶኒ ቫን ፖፖልን ኣሜሪካዊ ኣባል ሶዳል ኩዊክስቴፕ ሉኬ ላምፔርትን ብተመሳሳሊ ግዜ ድሒሮም ካልኣይን ሳልሳይን ተርታ ሒዞም ሕንጻጽ ረጊጾም። ኣብዚ ውድድር ምስ ናይ ፕሮሎግ ውድድር ሓዊስካ ካብ ዝተኻየዱ ሓሙሽተ መድረኻት ንኹለን ኣባላት ሊድል ትሬክ ማድስ ፔደርሰንን ጆናታን ሚላንን እዮም ተዓዊቶምለን። ኣብዞም ናይዞም ክልተ ተቐዳደምቲ ዓወት ተራ ኣማኑኤል ገብረእግዚኣብሄር መዘና ኣልቦ እዩ ነይሩ። ኣብዛ መድረኽ ድማ ኣባል ባይክ ኤድ ዳዊት የማነ ብ2 ደቂቕን 11 ካልኢትን ድሒሩ መበል 56፣ ኣማኑኤል ገብረእግዚኣብሄር ብ7 ደቂቕን 56 ካልኢትን ድሒሩ መበል 101 ተርታ ሒዙ ሕንጻጽ ረጊጹ። ብውህሉል ሰዓት ንዱችላንድ ቱር ኣባል ሊድል ትሬክ ማድስ ፔደርሰን ቀዳማይ ኮይኑ ተዓዊቱሉ። ማድስ ፔደርሰን መበል 37 ተቐዳዳማይ ንዱችላንድ ቱር ክዕወተሉ ዝኸኣለ ተቐዳዳማይ ኮይኑ። ሆላንዳዊ ኣባል ሬድ ቡል ቦራ ሃንስግሮ ዶኒ ቫን ፖፐል ብ22 ካልኢታት ድሒሩ ካልኣይ፣ ኖርዌጃዊ ቶቢያስ ጆንሰን ሃላንድ ብ23 ካልኢታት ድሒሩ ሳልሳይ ተርታ ሒዙ ኣብ ፖድየም ደይቡ። ዳዊት የማነ ብ10 ደቂቕን 45 ካልኢትን ድሒሩ መበል 65፣ ኣማኑኤል ገብረእግዚኣብሄር ብ23 ደቂቕን ሓደ ካልኢትን ድሒሩ መበል 86 ተርታ ሒዙ ውድድሩ ዛዚሙ። ብነጥቢ ኢጣልያዊ ኣባል ትሬክ ጆናታን ሚላን ብ45 ነጥቢ ቀዳማይ ኮይኑ ተዓዊቱ። ወዲ ጋንቱ ማድስ ፔደርሰን ብተመሳሳሊ 45 ነጥቢ ብመዓልቲ ተበሊጹ ካልኣይ፣ ሆላንዳዊ ኣባል ቦራ ሃንስግሮ ዶኒ ቫን ፖፐል ብ24 ነጥቢ ሳልሳይ ተርታ ሒዙ። ኖርዌጃዊ ኣባል ቲም ቪዝማ ጆርገን ኖርድሃገን ብ15 ነጥቢ ኣንበሳ ዓቐብ ናይዚ ውድድር ኮይኑ ተዓዊቱ። ኣባል ጋንታ ባይክ ኤድ ኤርትራዊ ዳዊት የማነ ብ10 ነጥቢ ካልኣይ ተርታ ሒዙ ውድድሩ ዛዚሙ። ጀርመናዊ ኣባል ሎቶ ጆሽዋ ሃፐርትዝ ድማ ብ6 ነጥቢ ሳልሳይ ተርታ ሒዙ። ኖርዌጃዊ ቶቢያስ ጆንሰን ሃላንድ ብሉጽ መንእሰይ ዱችላንድ ቱር ኮይኑ ተዓዊቱ። ኣሜሪካዊ ሉኬ ላምፔርቲ ብ3 ካልኢታት ድሒሩ ካልኣይ፣ ኣየርላንዳዊ ኣርቼ ሪያን ብ15 ካልኢት ድሒሩ ሳልሳይ ተርታ ሒዙ። ብጋንታ ስጳኛዊት ካጃ ሩራል ቀዳመይቲ ኮይና ተዓዊታ ኣላ። ቲም ዲኤስኤምን ቲም ቪዝማን ድማ ኣሰራ ተኸቲለን ውድድረን ዛዚመን። ሶኒ 26 ነሓሰ ናብ ቀዳማይ መዓልቲ ዕረፍቱ ዘምርሕ ቮልታ ስጳኛ ሰንበት 25 ነሓሰ ብታሽዓይ መድረኹ ቀጺሉ ተኻይዱ። ኣብዛ መድረኽ ድማ ተቐዳደምቲ 178.5 ኪሎ ሜተር ዝርሕቐታ ሰለስተ ዓበይቲ ዓቐበታት ዝሓቖፈት በዳሂት መድረኽ እዮም ኣካይዶም። ኣብ መወዳእታ ነዛ መድረኽ ብሪጣንያዊ ኣባል ዩኤኢ ኤሚሬትስ ቲም ኣዳም ያተስ ንውድድሩ ብ4 ሰዓትን 42 ደቂቕን 28 ካልኢትን ብምዝዛም ንታሽዓይ መድረኽ ቮልታ ስጳኛ ተዓዊቱሉ። ኤኳዶራዊ ኣባል ኢኤፍ ኤዱኬሽን ሪቻርድ ካራፓዝ ብደቂቕን 39 ካልኢትን ድሒሩ ካልኣይ፣ መራሒ ናይዚ ውድድር ኣውስትራልያዊ ኣባል ኤጂ2ኣር ቤን ኦኮነር ብ3 ደቂቕን 45 ካልኢትን ድሒሩ ሳልሳይ ተርታ ሒዙ ሕንጻጽ ረጊጹ። ንቮልታ ስጳኛ ቤን ኦኮነር ብ36 ሰዓትን 9 ደቂቕን 36 ካልኢትን ብመሪሕነቱ ይቕልሶ ኣሎ። ስሎቬንያዊ ኣባል ሬድ ቡል ቦራ ሃንስግሮ ፕሪሞዝ ሮግሊች ብ3 ደቂቕን 53 ካልኢትን ድሒሩ ይስዕቦ። ኤኳዶራዊ ሪቻርድ ካራፓዝ ብ4 ደቂቕን 32 ካልኢትን ድሒሩ ሳልሳይ ተርታ ተሰሪዑ። ብነጥቢ ዎንት ቫን ኣርት ብ203 ነጥቢ መሪሕነቱ ዓቂቡ ወጺኡ። ኣውስትራልያዊ ካድየን ግሮቭስ ብ162 ነጥቢ ይስዕቦ። ቸክ ሪፓብሊካዊ ፓቨል ቢትነር ብ81 ነጥቢ ሳልሳይ ተርታ ሒዙ። ብሪጣንያዊ ኣዳም ያተስ ብ22 ነጥቢ መሪሕነት ኣንበሳ ዓቐብ ቮልታ ስጳኛ ተረኪቡ። ስሎቬንያዊ ፕሪሞዝ ሮግሊች ብ18 ነጥቢ ይስዕቦ። ፈረንሳዊ ዴቪድ ጋውዱ ብተመሳሳሊ 18 ነጥቢ ብመዓልቲ ተበሊጹ ሳልሳይ ተርታ ሒዙ ኣሎ። ጀርመናዊ ኣባል ሬድ ቡል ቦራ ፍሎሪያን ሊፖቪትዝ ብ36 ሰዓትን 15 ደቂቕን 5 ካልኢትን መሪሕነት ብሉጽ መንእሰይ ቮልታ ስጳኛ ተረኪቡ። ስጳኛዊ ኣባል ኢኒዮስ ካርሎስ ሮድሪገዝ ብ31 ካልኢት ድሒሩ ይስዕቦ። ኣባል ሊድል ትሬክ ማቲያስ ኬልሙንስተር ብደቂቕን 49 ካልኢትን ድሒሩ ሳልሳይ ተርታ ሒዙ ኣሎ። ቮልታ ስጳኛ ሰኑይ 26 ነሓሰ ኣብ ዕረፍቲ ውዒሉ፣ ሰሉስ 27 ነሓሰ 160 ኪሎ ሜተር ብዝርሕቐቱ 10ይ መድረኹ ክቕጽል እዩ። ኣብ መወዳእታ ሓጸርቲ ዜናታት። ሓድሽ ተጻዋታይ ኣርሰናል ሚካኤል መሪኖ ሕክምናዊ መርመርኡ ብዓወት ዛዚሙ። ኣርሰናል ኣብ ቀዳማይ ክፍሊ 32 ሚልዮን ኤሮ፣ ኣብ ካልኣይ ድማ 5 ሚልዮን ኤሮ ከተስዕብ እያ። መሪኖ ክሳብ ሰነ 2028 ምስ ናይ ሓደ ዓመት ተወሳኺ ኣማራጺ ምንዋሕ ውዕል ሒዙ ኣብ ዝቕጽሉ መዓልትታት ወግዓዊ ተጻዋታይ ኣርሰናል ክኸውን እዩ። ናፖሊ ንስኮትላንዳዊ ስኮት ማክቶሚናይ ብ25 ሚልዮን ፓውንድ ካብ ማንቸስተር ዩናይትድ ከተፈርሞ ተሰማሚዓ። ንምሻጥ ማክቶሚናይ ስዒቡ ማንቸስተር ዩናይትድ ንማኑኤል ኡጋርተ ብልቓሕ ከተፈርሞ ወጢናቶ ዝነበረት መደብ ናብ ብቐዋምነት ምዕዳጉ ቀይራቶ ከም ዘላ ተገሊጹ። ኖቲንግሃም ፎረስት ንሜክሲካዊ ኣጥቃዓይ ፊኖርድ ሳንቲያጎ ጂሚነዝ ንምዕዳግ 33 ሚልዮን ኤሮ ዝሓዘለ ዳግማይ ጠለብ ሒዛ ተመሊሳ። እዚ መጠን ገንዘብ ብፊኖርድ ተቐባልነት እንተረኺቡ ክብረ ወሰን መሸጣ ናይታ ጋንታ ክኸውን እዩ። ኮሎምቢያዊ ሁዋን ኳድራዶ ንዝቕጽል ሓደ ዓመተ ስፖርት ምስ ኣታላንታ ክጻወት ተሰማሚዑ። ኮሎምቢያዊ ጄምስ ሮድሪገዝ ናብ ስጳኛዊት ጋንታ ራዮ ቫየካኖ ክጽንበር ተሰማሚዑ። ማርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንዛዝም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም።